مدار من إسيا إذن مدبزي بحقراوي محبر منسياتن تمارون إيرترا يقدالو مدار من إسيا نؤس كاليتي لزفر لما قمر جزيك ساع موالات السافعو إذ مسفر جزيات نتوم أبحق سلاسلو نتفتات هيوات أملكع تراوي ترالو زخونت نتسلت فتسام هيوات بجزية عيرات كناون بز منطر ورطوس محدرة جزية مختال ناي حريا قداي زي كونس ناي مرجعيب موغن عزوزن سلامتنا يرسعنا نزل خبركم ساعة مدبنا نلومون بحبرة حشتوتا تصقوا مدبات حيزنا لكم متينا لنا السناي مكتال هيوات انتايا زبل تراز مسل لنكاعتو بحطن تزقربلنا كندي كابانا تقوز قرب ملس مقربنا بتصبز بالخورنعو نزحتو أمر أيو انت حقزنا هيوات اجادة مرجع بزبل تحستو زي تدعلوه مدبنا زبلو كهليو دليت ماتيوس أمس مرعنا عجاها دون رجاها ويس رجاها مسود 3 عامات هتسان كاللخيو حدي كبيرني أمروت أقام زلو من إساي مغنيات محماميون كتمثل هيوات إجارة مرجع كبل نزحتو سدقاقما إذا مسايز نبر هتسان كم كلهم هتسانات بهيوات منا هيوات قربيت نادا إجا مرجع خنتايو بزبلو أدراق حطوتات فقعني نود 3 عامات هتسان بزعباتنا دميتو خمان زي كألان هيوات منبار مرجع عجا وسانتات زبلا قالات معلال كم نحدا عين سور سب أبسلمات جزان زي لا دمو دلي خارخب مبال كوينس لتسمعني كالت بك تكمنيرني إذا حتى توكي تملس اللز قسم قال عزي منبارو تنكم عجان مرجان زي النات تلان سخر دنز قالات بابان مامان سلز نبرا نعان أبنت بمبار كرد وسينا عجا مالت بابايو مغنيات بابا يفرح كاس لزهونا مش بامبلا مرت أكاني إكسبو مسكركا مش كي مرت كي يحكوا عسو دلي خاخلها بتش عدي كلكا عجاهم بدليت مر بدليت كاكيني سردي كاني كالس رح سلزينا براني لتتنسى حسابك تحزوح يقبلكو مرجعها توكسني مرجعها ماما كبابا لعلي بدليت كات خير دليت كات قبلك حج نسخان ما بارو تفوتون ماما كلت يوم كم زبلني ندافلتكو حتتكو ماذا بيجن أقدي دخم روت عينيرو نوي حاسبو نخلت يوم بلني حدا مبر تمسس على جزي وسيدو نخلت يوم بلني مشت كدكس كلا 5 من تدكس مسكلت يوم حراي بناي من وقن كتدكس أما أكل لنفس وقف حطوي وقن نزي تقبر ملسن دقربة ربيبني كدكس خلا خاخا نعم من تأميت كتدكس حج حد يوم كبلي لا حسابك يودعكو نابل عليه زت أمتيلور ما مني بتسفت ومجبيات تعشاشة ملسن خركب وين بابا تراي وين ماما تراي الكانت مليس كالي بشكو تخبكاي له نباما أزغل عاك النتات ألان كاب حد كمرار تان زي كلاك على كم ساعات كوتر دي ودي ولاس كابونا دينك فلالي دلين ندعي بتخويني بتوكن حطي مليس ليو مدني قارن كيف تقر كسابتا كالي تزيعا بمرجع خالي خاني بيركا ولاس بعجا خايو حطوي هيوت بحدي وقن تراي فتسي ما كوينات فلتنا كومن تزخون كم تستولدنا يو عجا من برو ما أرقنا نيرنا دقي كتما استولد لا كتما دقي كتردما أبزع عبيلو هدمو اتدخاب دخنتو
እታዓሻ ድማ ብዕሽነቱ ናብዛ ዓለም መጥዮም ከም ዕጫኦም ነቢሮም ብዘይ ለውጢ ይሞቱ ነይሮም ወይ ድማ ከምቲ ዝመረፅዎ ስራሕ ንኽሰርሑን ስደት ኣምሪሖም ብዘይ ዝኾነ ዕጫዊ መሰናኽል ማለት ሓደጋ ሰሪሖም ንቤቶም ተመለሱ ኣዲኻ ከም ዝለኣኸትካ ዘይኮነ ግን ዕዳጋ ከም ዝፀንሐትካ እዩ ኣብ ነፍሲ ወከፍ ምርጫኻ ነፍሱ ዝኻልዕ ዕጫ ኣሎ ንኣብነት ፍቕሪ ዝመልኣ ስድራ ቤት ንኽትፈጥር ምዝማድካ ምርጫኻ እዩ ተፈጥራዊ ጥዕናዊ ፀገም ክትወልድ ዘይምኻልካ ግን ዕጫኻ እዩ ብተመሳሳሊ ኣብ ነፍሲ ወከፍ ዕጫኻ ምርጫ ኣሎ ኣብ ሳዋ ኬድኪ ምስ ብጠባይ ኣተሓሳስባ ድሕረ ባይታ ኮታ ብኩሉ መንፅር ኣካይዳ ምሳኽ ክኸዳ ዘይገላ ደቂ ገዛ ምስ ዝበፅሓኪ ትብልዮ ስለ ዘይብልካ ዕጫኺ እዩ ምስአን ብፍቕርን ስኒትን እናነበርኪ ካብን ትመሃርዮ ትኽእል ፅቡቕ ልምታት እናተምሃርኪ ብዓብዩ ከዓ መቐረጥ ጥምረት 9 ብሄራት ሃገርና ነስተማቐርኪ ክትነብርን ወይ ነዚ ሓንቲ ዓመት ብዓሻ ፅልእን ዘየድሊ ምትፍናንን ክትሓልፍያ ምርጫኺ እዩ ውፁእ ፃዕዳን ውፁእ ፀሊምን እምበር ውፁእ ምርጫ ጥራይ ወይ ውፁእ ዕጫ ጥራይ ከም ዘየለን ምዝኽኻር ዘምፅኽዎ ምሳሌ እዩ ሂወትካ ብዕጫ ዲኻ ብምርጫ ትነብራ ይርእስተይ ሰባት ኣብ ሂወቶም ልዕሊ ዓሞም ፀገም ምስ ኣጋጠሞም ወይ ጥንቁቕ ውሳነ ኣብ ዘድልዮ ኩነት ምስ በፅሑ ካብኡ ናብኡ ድማ ኣመራፂታቱ ዘየገላብጣ ይኾና እሞ ሂወት ዕጫ ኢሎም ይኣምኑ ወይ እውን ሰባት ኩሉ ከምቲ መሪፆም ዝመደብዎ ይኾነሎም እሞ ሂወት ምርጫ ጥራይ ምዃና ይኣምኑ ከም ደቂ ሰባት ግን ግዝያዊ ስምዒታት ንመመዛዘኒ ባህርና ዓብሊሉ ነዚ ክንሪኦ ዝመረፅና ጥራይ ከም ንርኢ ይገብረና እዩ ነቲ ናይ ቀደም ኣቢለ ዝተቐስክዎ ህፃን ብኣድዩ ደድሕሪ ምቕፅዑ እንተዝሓቶ ብዘይ ጥርጥር ነብኡ መረፀ ሂወት እውን ሓደ ግዜኹም ዓይነት ፈተነ ተቕርብያ ኣይግበሮ ትፈትዎ ኣባል ስድራ ቤትካ ሃንደበት ሕማም ካንሰር ከም ዘለዎ ይፈልጥ ብኣዝዩ ብዙሕ ዓቕሚ ገንዘብ ተዘይተሓኪሙ ከም ዝሞቱን ትንገር ሂወት ንዓኻ ኣብዚ ግዜ ዝዕጫ ኮይና እያ ትስማዓካ ምክንያቱ እቲ ከም እንኮም ማራፂ ተሓስቦ ፍታሕ ገንዘብ ካብ ዘምፀኻ ምፂኻ ንሰብካ ምሕካም ጥራዩ ሓንቲ መረፅ ዘለዎ ሕቶ መረፅ ሕቶ ከዓ የለን በዚ ድማ ሂወት ዕጫ ምዃና ምደምደምካ ምክንያቱ ዓለም 9 ሚእታዊት ብዕጫ ብዘጋጠመ 10 ሚእታዊት ድማ ኣብ ምርጫኻ ብዝውሰን ኩነት ስለ ዘእተወትካ ስምዒታትካ ንጎና ኣሊኻ ከባቢኻ ምስ ትዕዘብ ግን ኣብ መራፂታት ኣለካ ንኣብነት ዓቕሚ ስለ ዘይብልካ ዝተረፉ ኣባላት ስድራ ቤትካ ድማ ልዕሊ ዓቕሞም ዝኾነ ገንዘብ ንምእካብ ትምህርቶም ከይገድፉ ወይ ብዋጋ ክብረን ገንዘብ ከየምፅኣ በዚ ድማ መፃዮም ኣብ ሓደጋ ከይትእቱ ክትብል ኢድካ ምጥማር እውን ኣሎ ኣብ ብዙሓት ሃገራት ኣዝዩ ልሙድ ዝኾነ ተሪኦ እዩ መምህር እውን እኮ ንኽምዝምዘካ ወይ ከደናግረካ ኢሉ ክልተ ከም ምርጫ ክጋጠማ ዘይክእላ ሓ ኩሉ መልሲ እዩ መልሲ የለን ኣብ ሓደ ሕቶ ከም ኣማራፂ ይህበካ እዩ ንስኻ ከም ኣማራፂ ስለዘይሓሰብካዮ ግን ምርጫ ከም ምዃን ኣይቋርፅን እዩ ስለዚ እዚ ንሕና ሎሚ ኮይና ዘለናስ ዕጫና ጥራይ ዘይኮነስ ምርጫና ጥራይ እውን ዘይኮነስ ዕርጫና ይንበልኩ ክቡራት ሰማዕቲ ተጋደልቲ ኣብ ሰንኪ ጂኦግራፊካዊ ኣቀማምጣ ተጠማቲት ዝኾነት እሞ ብፅላእቲ ዝተወረረት ሃገር ምውላዶም ዕጫኦም እዩ ንዕጫኦም ክቕይሩ ናብ ሜዳ ምውራዶም ግን ምርጫኦም እዩ ናፅነትና ኣብ ወርቂ ቢያቲ ገይሩ ዝሃበና የለን ናይ ዘለኣለም ክቡራት ጀጋኑ ሰማዕታት ኤርትራ ካብቶም ገሊኦም ሰንኪሎም ገሊኦም ድማ ፎኪስ መጉላእቲ ትጋጢሞም ናፅነት ዝርከቡ ብፀቶም ብፍሉይ ድራርጢት ዝኾኑ ዕጫኦም እዩ ብቐንዱ ኣነ ክሓልፍ ንስኻ ፅናሕ ዝብል ተበግሶ ሒዞም ክጋደሉን ንዝመፅእ ስንክልና ይኹን መስዋዕቲ ተቐቢሎም ናብ ኩናት ምእታዎምን ግን ምርጫኦም እዩ ነይሩ ጽቡቕ ነገር ናይ ዕጫ ወላ ሙሉ ብሙሉ ኣይትቐይሮ ንዓኻ ከምዘይ ብድለካ ክትቅይሮ ክብድ ዝብል ግን ከኣፍርኡ ምቁር ዝኾነ ሓይሊ ተፈጥሮ እዩ ኣብ ኤርትራ ምውላድኩም ዕጫኹም እዩ ክሳብ ሕጂ ኣብ ኤርትራ ምፅናዕኩም ግን ምርጫኹም እዩ ኣብ ዘለኹም ሃሊኹም መርገፂኹም ሂወት ምርጫ ጥራይ ወይ ዕጫ ጥራይ ምዃና ተኣምኑ ክቡራት ተኸታተልቲ ሓንቲ ሕቶላትኒ ኤርትራውያን ተዘይትኾኑ እሞ ትግርኛ ተዘይትሰምዑ ወይ ጠቕላላ ዘይትሰምዑ እንተትኾኑ ማለት ዕጫኹም ካልእ እንተዝኸውን ወይ ነዚ ዝጠቐስክዎ ክልቲኡ ኣማሊእኩም ክንስኹም መስመር ራዲኹም ኣቃኒኹም ክትከታተሉና እንተዘይትመርፁ ሕጂ ዶ ትሰምዑኒ ማለኹም ኢኹም ዕጫኹምን ምርጫኹም ስለ ዝኾነ ኢና ሰሙን ሙሉእ ዝተደለናሉ መደባት ናባኹም ነቕርቦ በቂዕና ዘለና ኣዝዩ ጉልበት ዝሓቲ ስራሕ ትሰርሕ ዘለኻ መንእሰይ ብተፈጥሮኻ ስንኩል ወይ ጓል ኣንስተይቲ ነርካ እንተትኸውን ነዚ ስራሕ ክትመርፆ ዕድል ምረኸብካ ዶ
بز منصر دما أبزا زلخايا هموت كمزا زلخايا من بركادو إذن فقراوي ما مؤحدار تحلفو زلهم سب حدارك بسخون قاطامي انت زيت الرخوبدو كتم مرارت مخالكم يخوم بعابيو دما كاب صدراخم انت زيت ولدو كم زعبوخم انت زيت عابيو ناي حجو نقستي برها أسمرت دكتور يحدقو طبق أسمرت دلالاي كفله ممهر أرقاش حرستاي كفلزقي تحت أبراهام نقرام سنايت ورجا نقست رقم وانا قزا وزتا مقومكم ديهم سلازي إذا حجو كوينا زلنا بسنكي وي بسالا أبعد أرات أمور كسناز قبرنا يوم رجعتاتيو سلازي مسال الهيوت لك أكما سكالا بنفس وكف نفسها زغالت مسمر عجان مسمر مرجان زغمتها سوني عجات خون سولس مرجات غير تري كم دلايكا تمرجعكا لكاتيت كاب كله مرجعها بوصاي بزخونه عدل تقددكا حرستاي بمرجو عقمو بزفقدو مريتو يحرس بكبيت زناب زراتو كسالالعن وي بفوكي زناب كبوقلن دما بتفطرو زوسن عطو يخون كامتي تقلعا باما زبلني كلتين كاميرا صحفي زتقالل عرجا زبل قرخيبه بزي دما منبرنا عرجانا يزبلكو هيوتنا حواسنا عجانا قديدنا نقبرو مرجاتاتن مرجانا زسعبو عجانا سلازخونات نويان اتوم اب عالم بديسبلين استفلطو حزبيهم نايزي مستيراو حيل ግን እንታዩ ነዝገለ ጽሕፍና ሚካኤል ያሱ አዳሊወሉ ጋማን ጃፓን እትፍለጠሉ ጥበብ ዓቕልን ጽንዓትን ኣብ ጃፓን ዕለታዊ ምንቅስቓስ በቲ ኣብ ዓለም ኣዝዩ ዝተጨናነቐ ተባሂሉ ዝፍለጥ መንገዲ ባቡር ዝህቡ ኣገልግሎት ይጅመር ጋማን ማለት ዓቕልን ጽንዓትን ኮይኑ ሓደ ሰብ ብስለት ኣለዎ ክበሃል እንተኾይኑ ዓቕልን ጽንዓትን ክህልዎ ከም ግዴቱ ይውሰድ መዓልታዊ ኣብ ከተማ ቶኪዮ ኣሳብ 20 ሚልዮን ሰባት መጓዓዝያ ባቡር ይጥቀሙ ብኩሉ ኣንፈት የማን ጸጋምን ሰብን መጓዓዝያን ክትጻፋዕ ክትርኢ ከለኻ ሕርመት ልብኻ ይዝውስኽ ኩሉ ሰብ ንኻልኦት ከዓናቕፍ ኣብ ኣፍ ደገ እቲ ባቡር ጸጉዑ ሒዙ ተጸቢዩ ህድኣት ብዝዓሰሉ ቅልጣፈ ናብታ ዝደልያ ይኸይድ እቶም ተጓዓዝቲ ፍሕት መበሊ ክረኽቡ ጋዶ እዩ ሓሓሊፉ እግሮም መሬት ዘይረግጹሉ ኣጋጥሙን ኣሎ ኣብዘን ክሳብ ዓንቀረን ሰብ ዝፀዓና ባቡራት ሓደ ጎሊሑ ዝረአ ባህርሎ ስቕታ ካብዚ ብዝብገስ እታ ኣብ ዓለም ኣዝያ ዝተጨናነቐት ጃፓን ርግኣትን ስርዓተ ዘለዋ ባህርን መግለፂያ ኮይኑ ይርከብ በጻሕቲ ዓዲ ነቶም ብትዕግስቲ ሪጎም ሓልዮም ኣገልግሎት መጓዓዝያ ዝጽበዩ ጃፓናውያን ክሪእዎም እንከለዉ ካብ ሕሉፍ ምግራም ኣፎም ከፍቱ ዓቕሊ ዋጋ በቕሊ ከም ዝበሃል ኣብ ጃፓን እዚ ባህሪ ዋጋ ተኸፊልዎ እዩ ክዓቢ ክኢሉ ጋማን ተባሂሉ ኸ ይጽዋዕ ጋማን بقليلو ولك سبات هندبتاو وي بدهي كوناتات كغطمم انكلو اتتصنحلو محبراو ركباتهم كيزرغو تعقسن صنعاتن كريوم خاليو እዚ ማለት ብምኽንያት እቲ ዘጓን ፈካት ጸገም ምስ ካልኦ ሰባት ክፍጠር ንዝኽእል ዘይምርዳእ ንምውጋድ ስምዒትካ ግዛ ኣቢልካ ምሕላፍ ማለት እዩ ከም ዜጋ ኸኣ ኣብ ንኡስ ወከፍ ትፅቢት ዝግበር ምልክት ብስለት ኮይኑ ይውሰድ ኣብ ዩኒቨርሲቲ ቶኪዮ ፕሮፌሰር ስነሰብን ዳይሬክተር ኢንስቲትዩት ባህልን ሶፊያ ዴቪድ ስላተር ጋማን ካብ ቁፅፅርና ወፃኢ ንዝኾነ ፍጻመታት ንምብካት ዝሕግዝ ስትራቴጂ ብምባል ይገልጾ ሰባት ካብ ትፅቢቶም ወፃኢ ዝኾኑ ወይ ድማ በዳህቲ ኩነታት ንምሕላፍ ንስ ነብሶም መኺሮም ናይ ምጽዋር ዓቕምን ጽንዓትን የማዕብሉ እዮም ይብል ንኣብነት ሓይሊ ጋማን ብ2011 ኣብ ጃፓን ዘጋጠመ ምህማም መሬትን ሱናምን ዝኣመሰሉ ቅልውላት ናይ ምጽዋር ዓቕሚ ክህልወካ ምኽኣል ተገይሩ ይውሰድ እዩ እዚ ጃፓናውያን ብዙሓት ዘይምዝራብን ኣሉታዊ ስምዒታት ናብ ካልኦት ዘይምሕላፍን ዋኒኖም ዝረኣየ ፍሉይ ክብሪ እዩ ትብል ፕሮፌሰር ክሊኒካዊ ስነልቦና ዓለም ለኻዊ ዩኒቨርሲቲ ቶኪዮ ኖሪክ ኦዲጌር ብፍላይ ደቂ ኣንስትዮ ብዝተኻእለ መጠን ጽንዓትን ዓቕልን ክንላበስ ንምሃር ስለ ዝኾነ ድማ ካብ ንቡር ትምህርቲ ተወሲዱ ኩሉ ሰብ ብጋማን ካብ ቁልዕነቱ ተኸስኪሱ ይዓቢ ወለዲ ደቆም ናይ ምምሃር ሓላፍነት ኣለዎም ብተወሳኺን ትዕግስትን ጽንዓትን ኣብ ስርዓተ ትምህርቲ ተኻቲቱ ኣብ መባእታዊ ትምህርቲ ጀሚሩ ይወሃብ ብፍላይ ደቂ ኣንስትዮ ብዝተኻእለ መጠን ትዕግስትን ጽንዓትን ዝተላበስና ክንከውን ኢና ንምሃር ትብል ኦዲጌሪ
حسب كتبلو انكلهم ام نوح غيزي غامان نزي تفوتو سراح ملماد ويون بهاري ازيو زحرقا مسحرتخا صيركا كم اتخي زخليو ابابور وي ماكينا دما لك حالولو انابله سلامكا زخلاكا قلططو ان تزاربه زسلچو كاسب نخلهم كل ابيلكا منبر مالتيو كنديونتينا جن نزن تصاورو قال 36 عمد يوشي تاكابايشي بعد تحدر ادقول عدنا بزعبا غامان كزارب انكولا قلعه دحر مولادا زنبرا غيزيات ذكر نتا ابتشعوان قلعان سرحن تدراري واضح لفوت غيزي ختجلس كلا حدا سب اب هيوتو زحلفو بده اوان تباهلو كتقز خليم تملسه ات غيزي اتي كذكرون كلخو حلافي ولا حدا زحجزن نجر اي نبرن زنبرن اماراتي سرح طوطوم مبال نيروم سدرا بيتين كالوتن اب زراي زنبور سباتن جن يتبابعنو نيروم اوشتي كندي زاكل غامان كم زنبر ايفلط نيره تبل غامان اتمرتي بودهيست زنقله نرسخان مقصار اتغبرو صعر خوينو እዚ صعر زتريو اب نوح عوان زمعبلن نمونا صنعت مالتيو جابان دحر كينات قطب اننات اب استخدلتو استراتيجي هنصت هاجر سراح عبي بوتايتو هيبو بزي دما اتمسرخه اتحلفو غيزيون كيترفه امناي سراح بوتا كوعل تغبر نيرا اتبز ابيلو زمعبل بحال صنعتكا مجلص مصاي جابان كم زخونه غيروم بزحات يوسدوا غامان روسو زخاله حماقن صبقون غون لو يبل كيلا يونيفرسيتي مصنعت غبن ريشو نوب كوميا نفسها مجناح مس غامان بستاساسر حبرتسب كاباي صبي يو اتبلو سنه مغبار مهلاون ابت هاجر تحط متن غبن كله غيريو يلو يامن جابان نحد حدوم سلاز تحلالو غونت سلازو غدون حدا نت حدا بزعبا زريو وي زهبو ملسي طنقوقيف ربحا غامان بدرجه ورقسم مخانو غن كنزكي عبلنان እዚ ማለት ኣብ ስራሕ ዘክስጎግ ወይውን ንሰባት ጽቡቕ ርክብ ክህልዎን ይሕግዞም ይብል ኮምያ እንተኾነ ጋማን ኣብ ልዕሊ ውልቀ ሰባት ዝሕድሮ ፀቕጡን ኣሎ ንጋማን ነመላኽዑ ኢና ትብል ኦዲጌሪ ኣብ ጃፓን ብዙሓት ሰባት ኣብ ክንዲ ብቐጥታ ምዝራብ ካልኦት ብዛዕባ ስምዒቶም ኣንቢቦም ክርድእዎም ትፅቢት ይገብሩ እዚ ሓሓሊፉ ዝፈጥሮ ፀቕጡ ኣሎ ብቐንዱ ልዕሊ ዓቐን ጋማን ትዕግስን ጽንዓትን ኣብ ጥዕና ኣእምሮና ጽልዋ ይፈጥር ምክንያቱ ሰባት ብዙሕ ኣልታዊ ዝኾነ ነገር ኣብ ኮብዶም ዝሕዙ እንተ ኮይኖም እቲ ጋማን ናብ ሕማም ጭንቀት ኣእምሮን ሳይኮማቲክስ ክቕየር ይኽእል እዩ ትብል ሓሓሊፋውን እዚ ናብ ቁጥዕ ተቐይሩ ዘቤታዊ ዓመፅን ኣብ ስራሕ ቦታ ጎናፅ ክፈጥርን ምክንያት ክኾን ከም ዝኽእል ተረድእ ኣቤል ኤፍሬም بعد زررب مس نفسها تتصمدو كفوتن زرزراون اخيبايو تسعبت حزانا كاب كل ز حساب تفنتو تايكونتن برداس نانك قاليكي تخمس مسلوي نبركن زختام لبي مدر ترتيبو ين اسكيلو خراغم تحجشلو لخي نبركي مسناي قربار حق نخت جيشي بينو ابطو معلم درطيت كيونو حيساغمكن نزخحن لبي ونزيفه نقبلخي كم ترى بدل نقطط نوي حركته طبقاتات حلنا يغناي صنحون بتدرارب تشيتات اشابرتي عمني زي قبس حلنا يغن قبولو بخوينو ننشع يذكركمو يقازن حزنزن قلبيت لبتاتنا مستأساسر خبت تخزها كانت تصاي قنطاب عوت كم زي ركب دغاغيت كمبصعا تاتولي قسانه زتنبو تسفا منبارز كل يوم زدمقو اقصلصل تحرغاتكي بؤنتاش كيمنيم ابرويت كعجيبه ما يردانس كين كنا حق ستفوس لبي فوس نفسي كوهدت كرخيبه تعبت نابرا الدنيا تقبابي ليو صرق دبنا شوهاتاتي قاليك زبسركي تدلوكي اخنيركي شوراتا دمقتكن زورورو برهان لستات متنتاتي تقبابيلو توحيدو كم ادما سوهتي هلاونتي بزي باخساخ اخم زي كيل فصوم تامينه كم تعصب زي ماي غوريا تركي سمع سرويه فطاري صقاط عنا مس متولي معستعي قحط صباح مسقحتن سمتاني انتي ورتي كتقجل نخله مايكو اخنيركي قراس عنقالو زعقبا خبدي معسا مسكينا
ኣይጸገብኩን ምስኣይ ዘሎ ጽጋብ ኢላ ዶይተ ጠራዕትን ኣብ ሎሚ ተጫሪትክኒ ኣብ ጽጋቢ ነይርክ ተጥሚኒ ንህይወተይ ኢድክሕሊፍኪ ቦንቂጽኪ ለንቂጥከያ ለዋህ ጨካን ኩሉ ትናተይ ናትኪኡ ኣረጋግጸልኪ ብመሓላይ መሓላ ዝንቡር ንእምነተይ ኣሚንኪ ነዊሕ ንኽተሳሊኒ ኣብ እግሪ ከተደፊአ ምሽ ለሚነኪ ደንጊጽክለይ ናይ ልብኻ ናይ ልበይ እዩ ኣይረሓቕክለይ ልቦናኺ ኣቤታት ተይተቐባቢልክዮ ድንጋጽኺ ንምጽወታ ፍቕሪ ዲስ ዋላ ልብኺ ዝተቐባበሉ ውሳነ ገና ኸይርጠብኩ ኣብ ስብራት ሓንበል ጓይላ ፍቕሪ ኣሻብኽ ዲድክኒ ድረት ርእተይ ኪነት ንቤት ዝወቀበ ቀንዴል ልምቀቶም ክዘርጉሑ ተሰዊጦምኒ ነገራት ከም ፀሓይ ቀትሪ በጣዕጣ ኢሎም ተራእዮምኒ ብኹሉ ማዕዝናቶም ኮሊለ ኸርጥሉን ተዓዲለ ዕድሎት ፈጣሪ ብመንገዲ ኸቢለ ተቋዲሰዮ ህይወት ከስተመቕር ምብቃዓይ ባህታ ወሪርኒ ግን ሓፂር ግዜያት ሽሕ ግዜ ኸዓበት ፀብፀቡ እንተምቁራት ኮይኖም ምሽ ሓፀርቲኦም ንዋይ ዘስድዖ ዓሻ ውሳንኺ ካብ መጀመሪኡ ተቐባበልክዎን ኣይፋልካን ማዓጉርተይ ክሳዕ ዝጥስጥሱ ስለ ዘኽታም ልቢ ለሚነዮ ድርቀት ውሳንኺ እሞ ማዓሳሻው ተዓሲፉ እሞ ከዓ ልብኺ ብለውላው መልሓስ ምስ ተጠምዘዘ ኣይዝክርየ እንድኺ ትኾነ ካድለ ብሕጫጭ ክድርጉሕለይ ድርግታ ልበይ ንቆም ካልኢታት ክተርፎ እቲ ንዝኾነ ይኹን እንተታት ድሉ ዘይነበረይ እሙረይ ብሃንደበትነት ውሳንኺ ዘልሓጥ ሓጢሩ ክጣለቕ ዓኽ ኣትደንዳኒት ዘይቀብጽ ልቢ ሒዘር ይኽዲኺ ደድሕርታሃን ዕብዳንኪ ዘፍ ምስ በለ ገጽኪ ዝመለስክለይ እቲ ኣብቲ ናይ ምሰል ጎላጉል ንእስነት ዘጋልበልኪ ምኩዕ በጽሒ ሞት ሰሚዐ ነፍሲ መሓሮ ዝያዳ ካልእ ኩሉ ኣይንሆን ዶ ንበዓትኪ ልሳኑ መውፅኡ ምስክሩ ብእውነት ሞት ንእሽቶ መሪር ሓዘን ከም ዘኸትል መዓስ ተዘንጊዑ ኣይቃልብክ እንዲኺ እታ ጽገሬዳ እሾኽቲ ፀውርያን ክበሃል ኣብቲ ምልኩዕ በጽሒ ሕቡ ኣብርኮ ነይሩ እሞ ንጽዋዛንታ ፍቕርና ብትዝታ ክንቅጽሎ ዲኺ መጺኺስ ወላ ካብቲ ዝተበት ከክፋሉ ለቂብና ለቓቕብና ክንምልኦ ኣብቲ ቀዳማይ እምበር ኣብዚ ድሕረዋይ ሓሳብኪ ይሰማምዓኒ ላቒባ ናይቲ በቲኾም ዝነደዩ ዛንታታት ካብ ማዕስ ኮይኑ ይፈልጥ ብኽሕተኪ ድሓሞይ ትንብዕለይ ብኣጉል ተስፋታት ኣብ ደን በርበር ሕልሚ ቀትሪ ሸመመትኪ ምልኩዕ በጽሒ እወ እትኳ ወራስ ዓራት ዝፋን ፍቕረይ ኮይኑ ብኸብካብ ሓድሽ ዘውዲ ፍቕሪ ደፊኡ ዝነበረ እትኳ ንዓኺ ሓዊሱ ምዘዝረያ ጭልጋዕ ከም ክናብ ዝራብዕ ፍሕፍሕ ዝብል ዝነበረ በጽሒ ብሃንደበት ብወዝቢ ምርድኡ ሰሚዐ ሰብኣውነት ወሪሩ ንግህሉ ግን ብኽሕተኪ እንታይ ኮይኑ ይሞይቱ حلمي انتايو قليل ملسي زيركبو حتى يو حلمي اب اوان دقاسنا حق خوينو زرعينا نصور دراما يو كنبلو نخيلينا كل سب يزحلم قال سبات قنا نحلمم كزرزورو ايكلون مبنان ويدما ايفابوريشن دما يبحال ان حلمنا انكلنا قلطيفنا انت دا تبارابيرنا زحشه نحلمنا نمذكر عدل يقاطمنا مبزحتو غزي نتدحرواي كفل زان تحلمنا اينا نذكر نتي اب اوان ليتي اب هريرو زتاسأنا حلمي زياده نذكرو بزعبا انتينا نحلم حلمتات استفلالي كون يخول يوم قال خاباتهم كاب بريخ بوتا مصداف بخالو سبات متقع تمرت خامصنع نخال اسم مقتال افتنات تمرت خام متراف وزتا دكتور كالفين هول اب 10,000 حلمتات ناي كالو سبات مرمر دحر مكياد مبزحتهم حلمتات عالم لخاوي ويزي منفساوي يوم اب زبحال مدمدمتا بصحو حلمي مس ابالا سدرانا اروختنان مسارحتنان اب نفلط بوتا ان عيو تياتريو مبزحتو بمنجد حلمنا مس وشطاو قلولاونا نفالت نابنت حدا كون خناوي سقمتي كنوسدن زي كنوسدن واتر مبزحتو غزي بزعبا نفسناينا نحلم شحوكو حلمتات ناي بعلهم عالم زلوهم زمسلو انتخونو مبزحتهم حلمتات بعلتاو منقسقاساتنا يصلويهم بقطاباو صقم انت تحمسكا بفتناتات انت دا تواتيركا بفقر مسارحتكا انت تقوليكا ازوم كستاتات بستفلاليو اقبابات اب حلمتاتكا ينصبارقو
ግዜ ብስድራኻ ይጽለዉ እዮም ንኣብነት ዶክተር ዊልያም ደመንት ነቶም ደቂሶም ዝነበሩ ሰባት ኣብ ኢዶም ማይ ነጽግሎም ንጽባሒቱ ብዛዕባ እንታይ ክሓልሙ ከም ዝሓደሩ ምስ ተወከሶም እቶም 42 ሚእታዊት ነቲ ተነጽገሎም ማይ ምስ ሕልሞም ኣተኣሳሲሮሞ ዝናብ ከም ዝወቅዖም ውሕጅ ከም ዝወሰዶም ነብሶም ከም ተሓጽቡ ኣብ ማእከል መሐንበሲ ከም ዝኣተው ሓሊሞም ገለ ሰባት ኣብ ገዝኦም ዘላ ደወል ሰዓት ኣላርም ክሎክ ጭር ምስ እትብል ነቲ ድምፂ ደወል ሰዓት ኣብ ሕልሞምን ምስ ድምፂ ጀነሬተር ወይ ድምፂ ኣምቡላንስ የተኣሳስርዎ ካብ ዝተበጊስና ድማ ሕልሚ ኢማጂናሪ ወይ ዓለም ምስ ጋህዲ ገለ ምትእሳር ከም ዘለዎ ክንነጻጽር ንኽእል ርድኢትን ኣገዳስነትን ሕልሚ ኣብ ዝተፈላለዩ ባህልታት ዝተፈላለዩ እዩ ኣብ ዘመናዊ ምዕራባዊ ማሕበረሰብ ዝነብሩ ሰባት ንሕልሞም ዓለምን ጋህዳዊ ዓለምን ብምባል ፈላልዮሞ ገለ ምዕራባውያን ኣብ ጋህዲ ዓለም ዘሰላስልዎ ህይወት ነቲ ለይታዊ ሕልሞም ከም ዝጸልዎ ይኣምኑ እቶም ዝበዝሑ ምዕራባውያን ድማ እቲ ኣብ ሕልሚ ዝርእይዎ ነቲ ጋህዳዊ ዓለሞም ከም ዘይጸልዎ ይኣምኑ ኣብ ካልኦት ባህልታት ግና ሕልምታት ከም ቀንዲ ምንጪ ሓበሬታታት ብዛዕባ ነብስኻ ብዛዕባ መጻኢ ወይ ብዛዕባ መንፈሳዊ ዓለም ምዃኖም ይእመነሎም ኣብ ገለ ባህልታት ከኣሞ ነቲ ሕልማዊ ዓለሞም ዝያዳ ጋህዳዊ ዓለሞም እዮም ኣቓልቦ ዝህብዎ ንኣብነት ኣብ ኣውስትራልያውያን ኣቦርጂናውያን ሕልሚ ከም ቀንዲ ማእከል ህላዊኦም እዮም ዝቆጽርዎ ሕልሚ ንኹሉ ጽሑፍቶኦም ከም ዘድርኽ ይኣምኑ ብሕልሞም ተቐይዶም ንባህሎም ምስ ካልኦት ሰባት ዘሎም ዝምድናን መንፈሳዊ ከባቢኦምን የሰላስሉ ኣብ ገለ ህዝብታት ኣብ ሕልሞም ብዝርእይዎ ነገራት ተሓተት እዮም ንኣብነት ኣራፕሽ ዝበሃሉ ኣብ ኒው ጊኒ ዝነብሩ ህዝቢ ብሕልሞም ምስ ዝኾነ ሰብ ጾታዊ ርክብ እንተፈጺሞም ልክዕ ከም ዝዘመዉ ይቑጸረሎም ኣብ ብዙሓት ባህልታት ሕልምታት ከም መለኮት ናብ መንፈሳዊ ዓለም ከም ዝወስዱ እዮም ዝቑጸሩ ኣብ ገለ ህዝብታት ብመንገዲ ሕልሞም መጻኢኦም ይፈልጡ ሕልምታት ካብ ህዝቢ ናብ ህዝቢ እውን ይፈላለዮም እቲ ጠንቂ ሕልምታት በቲ ኣብ እዋን ቀትሪ ክንሪኦ ንውዕል ስለ ዝጽለዩ ኣብቶም ኣብ ጫካ ኣማዞን ብሃድን እንስሳታት ዘገዳምን ብምሻጥ ኣተኽልትን ዝነበሩ ህዝቢ ኣብኦም ዝተኻየደ መጽናዕቲ መብዛሕትኦም እቶም ህዝቢ ብዛዕባ ሃድን ምሽምጣጥ ኣተኽልትን ብልዕን ከም ዝሓልሙ ተረጋጊጹ በዚ ድማ ትርጉም ሕልሚ ካብ ባህሊ ናብ ባህሊ ዝተፈላለየ ይገብሮ خبركم تخاتلتي مدبنا زاجيت بزخن قربلكم تنحنا تحستاتنا عقوبات كتكونوا ستسفاينا قطرانا اب تمساسال ساعات بزتفليت حستي يكون كسعشعو سنايكم بمتمناي كنفليكم مساهم تنحنا سوز ابراهام دليت ماتيوس ملس نغوسه ميكائيل ياسو ساميل منغستاب كمون ناي تكنيك سمويا برهانه محري سالم غبر هيوت مخانينا سلام